ዜና እንሆ ኣርእስታቱ ከነቐድም። ኣብ ንኡስ ዞባ ዳህላክ ተሳታፍነት ኣብ መኣዲ ትምህርቲ ዘተባብዕ ዕብየት የመዝግብ ኣሎ። ህዝቢ መሰረታዊ ጽገና ኣብ ዝግበረሉ ዘሎ ጽርግያ እንዳ ጊዮርጊስ ማይምነ ማእቶታዊ ንጥፈታት ኣካይዱ። መራሕቲ ሰሜን ኮርያን ደቡብ ኮርያን ሎሚ ክራኸቡ እዮም። ንሽበራ ዝግበር ምወላ ንምቁጽጻር ዝዓለመ ዋዕላ ኣብ ከተማ ፓሪስ ይካየድ ኣሎ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ኣብ ንኡስ ዞባ ዳህላክ ዝርግሐ ትካላት ትምህርቲ እናሰፍሐ ብምምጽኡ ተሳታፍነት ኣብ መኣዲ ትምህርቲ ዘተባብዕ ዕብየት የመዝግብ ከም ዘሎ ሓላፊ ትምህርቲ ኣብቲ ንኡስ ዞባ መምህር ዒሳ ኣሕመድ ገሊጹ። ንሱ ንኤሪና ኣብ ዝሃቦ ሓበሬታ፣ ኣብ ኩለን ምምሕዳራት ከባቢ ዝተዘርግሓ ሽዱሽተ ናይ መባእታን ሰለስተ ናይ ካልኣይን ደረጃ ኣብያተ ትምህርቲ ከም ዘለዋን ዝምስገን ኣገልግሎት ኣብ ምሃብ ከም ዝርከባን ሓቢሩ። ወለዲ ኣብ ትምህርቲ በብእዋኑ እናዓበየ ይመጽእ ብምህላው፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብፍላይ ካብ ግዜ ናብ ግዜ ዕብየት የመዝግብ ከም ዘሎ፣ ኣብዚ ዓመት እዚ ድማ ብኣስታት 20 ሚእታዊት ክብ ከም ዝበለ ገሊጹ። ኣብ ምምሕዳር ከባቢ ድሕል ተበጋጊሱ ዘሎ ኮማዊ ቅድመ ትምህርቲ ኣብ ካልኦት ምምሕዳራት ከባቢ ንምጅማር መደብ ተታሒዙ ይስርሓሉ ከም ዘሎ ብምጥቃስ፣ ጎኒ ጎኒ ዝወሃብ ስሩዕ ትምህርቲ ኣብ ብርክት ዝበላ ከባቢታት ነቑጣታት ትምህርቲ ንዓበይቲ ተኸፊተን ኣገልግሎት ይህባ ከም ዘለዋ እውን ኣነጺሩ። ህዝብን ሰራሕተኛታት መንግስትን ንኡስ ዞባ ማይምነ ኣብቲ ብመንግስቲ መሰረታዊ ጽገና ዝግበረሉ ዘሎ 41 ኪሎ ሜትር ዝንውሓቱ ጽርግያ እንዳ ጊዮርጊስ ማይምነ ዕዉት ማእቶታዊ ንጥፈታት ኣካይዶም። ኣብቲ ዝሓለፈ ሰሙን ዝተሰላሰለ ወፈራ ተቐማጦ ምምሕዳር ከባቢታት ዓዲ ሽም ቶምቦሳ፣ ዓዲ ጭጉኖን መቓብር ጻብላን ከምኡውን ነበርቲ ዓድታት ዳብረ፣ ዓዲ ናላን ዓዲ ቀጢናን ተሳቲፎም። እቲ ስራሕ ነቲ ብማሽነሪ መሰረታዊ ጽገና ዝተገብረሉ መስመር ዝሕግዝ ኮይኑ፣ ምምዕራይ መገዲ ውሕጅ፣ ምስራሕ ካናለታት ከምኡውን ምፍዋስ ብፍግረ መሬት ዝተባሕጎገ ቦታታት ዘጠቓልል እዩ። ኣብ ዞባ ደቡብ ንኡስ ዞባታት ዓዲ ቀይሕን ዓዲ ዃላን ኣብ ውሱን ከባቢታት ንዝተኸስተ ተርእዮ ሰጋሚ ባርኖስ ቀውዒ ንምጥፋእ ስጉምቲ ተወሲዱ። ብመሰረት ሓበሬታ ክኢላ ምክልኻል ቡቕሊ ኣብ ንኡስ ዞባ ዓዲ ቀይሕ ኣቶ መንግስተኣብ ኣርኣያ፣ ኣብ ምምሕዳራት ከባቢ ተኾንዳዕ፣ ማእለውያ፣ እምባ ኳዃትን መንደፈራን ብዝተኻየደ ኮለላታት ኣብ ኣስታት 2.5 ሄክታር ዕፉን ተርእዮ ናይቲ ሳጋሚ ባርኖስ ስለ ዘጋጠመ ተማሕዩ ከም ዝተቓጸለ ሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ዓዲ ቀይሕ፣ ዓዲ ዃላ፣ ይቕረታ፣ ኣቶ ንጉሰ ወልደሚካኤል ብግድኡ፣ ኣብ ጀራዲን ብዝተኻየደ ምክትታል ተርእዮ ናይቲ ሓደገኛ ባልዕ ስለ ዘጋጠመ፣ ኣብ ኣስታት 45 ሄክታር ለሚዑ ዝነበረ ዕፉን ተዓጺዱ ከም እተቓጸለ ገሊጹ። ዘርኢ ዕፉን ከም ኮነ ሳጋሚ ባርኖስ ቀውዒ ዝተራእዮ ዘራእቲ ምሒኻ ከም ዝነድድ ብምግባር፣ ኣብ ወቕቲ ክረምቲ ከጋጥም ካብ ዝኽእል ለበዳ ንምክልኻል ሓያል ጻዕሪ ይካየድ ከም ዘሎ እቶም ክኢላታት ሕርሻ ጠቒሶም፣ ሓረስቶት ኣብ ግራውቶም ኮለላታት ከካይዱን ዝኾነ ባልዕ ምስ ዝዕዘቡ ድማ ብህጹጽ ንክኢላታት ሕርሻ ክሕብሩን ተላብዮም። ዜና ወጻኢ ይቕጽል። ፕሬዚደንት ደቡብ ኮርያ ሙን ጃኢንን ፕሬዚደንት ሰሜን ኮርያ ኪም ጆንግ ኡንን ሎሚ ዓርቢ ንክልቲኤን ሃገራት ኣብ ተዳውብ ከተማ ደቡብ ኮርያ ክራኸቡ ምዃኖም ተገሊጹ። መሰረት ጸብጻባት ዜና፣ ፕሬዚደንት ኪም ጆንግ ኡን ድሕሪ 65 ዓመታት ንፈለማ እዋን ኣብ መሬት ደቡብ ኮርያ እግሩ ዘንበረ መራሒ ሰሜን ኮርያ ክኸውን እዩ። መራሕቲ ክልቲኤን ሃገራት ኣብ 2000 ከምኡውን 2007 ኣብ ከተማ ፒዮንግያንግ ሰሜን ኮርያ ርክብ ከም ዘካየዱ ዝገለጹ እቶም ጸብጻባት፣ እዚ ናይ ሎሚ ርክብ ሳልሳይ ከም ዝኸውን ገሊጾም። ቀንዲ ኣጀንዳ ናይዚ ሓድሽ ርክብ ኒኩለሳዊ መደባት ሰሜን ኮርያ ብምግታእ ቅልውላው ሓውሲ ደሴት ኮርያ ንምውጋድ ምዃኑ ተፈሊጡ ኣሎ። እቲ ርክብ ብሰንኪ'ቲ ቅልውላው ተፈላልዮም ንዘለዉ ስድራ ቤታት ክልቲኤን ሃገራት ናይ ምጽንባር ባይታ ከጣጥሕ ከም ዝኽእል ተገሊጹ ኣሎ። ነዚ ተጀሚሩ ዘሎ ዲፕሎማስያዊ ጻዕሪ ዕድል ንምሃብ፣ ሰሜን ኮርያ ክተካይዶ ንዝጸንሐት ፈተነታት ሚሳይል ከም ዘቋረጸቶ፣ ደቡብ ኮርያ እውን ኣንጻር ሰሜን ኮርያ ዝቐንዐ ፕሮፓጋንዳ ደው ከም ዘበለቶ ይፍለጥ። እዚ ናይ ሰላም ስጉምትታት ነዚ ሎሚ ዝካየድ ርክብ መራሕቲ እወንታዊ ባይታ ክንጽፍ ከም ዝኽእል ተንተንቲ ይእምቱ። ፕረሲደንት ሰሜን ኮርያ ኪም ጆንግ ኡን ዝመጽእ ወርሒ ግንቦት ምስ ፕረሲደንት ኣሜሪካ ዶናልድ ትራምፕ ቀጥታዊ ርክብ ከካይድ ትጽቢት ይግበር። ዝዓለመ ኣህጉራዊ ዋዕላ ኣብ ፈረንሳዊት ከተማ ፓሪስ ይካየድ ኣሎ። ኣብቲ ዋዕላ ካብ 80 ሃገራት ዝመጹ መራሕቲ፣ ሚኒስተራትን ልዕሊ 500 ክኢላታትን ይሳተፉ ከም ዘለዉ ተፈሊጡ። ዛጊት ዝተበጽሐ ሓባራዊ ስምምዕ እኳ እንተዘየልቦ፣ ሃገራት ሽበራ ንምግታእ መሪሕ ተረአን ከዕዝዛ ጻውዒት ቀሪበናላ ኣሎ። ምንጪ ምዋላ ናይቲ ብደረጃ ዓለም ጸጥታዊ ስግኣት ፈጢሩ ንዘሎ ሽበራዊ ጉጅለ ዳዕሽ ኣብዚ ዋዕላ እዚ ዝለዓለ ኣተኩሮ ተገይሩሉ ከም ዘሎ ተገሊጹ። እቲ ጉጅለ ዓመታዊ ብውሕዱ 1 ቢልዮን ዶላር ስቱር ምዋላ ከም ዝረክብ እዮም ጸብጻባት ዜና ዝገልጹ። ሓያላን ሃገራት ባይታ ንምትእትታው ንምርካብ ብመገዲ ሽበራውያን ጸጥታዊ ዘይምርግጋእ ከም ዝፈጥራ ዝጠቕሱ ተንተንቲ ፖለቲካ፣ ኣብ ማእከላይ ምብራቕ ንዘሎ ቅልውላው ብምጥቃስ ይገልጹ። መንግስቲ ቱርኪ ሃገራት ኤውሮጳ ኣብ ውሽጣዊ ጉዳያት ሃገሩ ክኣትዋ ይፍትና ኣለዋ ክብል ወቒሱ። እቲ መንግስቲ ነዚ ወቐሳ እዚ ዘቕረበ፣ ሓያሎ ሃገራት ኤውሮጳ ነቲ ቱርኪ ድሕሪ ፍሹል ፈተነ ዕልዋ ትወስዶ ዘላ ጸጥታዊ ስጉምትታት ተቓውሞአን ድሕሪ ምግላጸን እዩ። ቀዳማይ ሚኒስተር ቱርኪ ሃገሩ ጸጥታዊ ውሕስነት ንምርግጋጽ እተካይዶ ንጥፈታት ንኻልኦት ሃገራት ከም ዘይምልከት ብምጥቃስ፣ ሃገራት ኤውሮጳ ዘካይድኦ ዘለዋ ዘመተ ከቋርጽኦ ኣጠንቂቑ ኣሎ። ኣብቲ ኣብ ወርሒ ሓምለ 2016 ዝተኻየደ ፍሹል ፈተነ ዕልዋ ዝተሳተፉ ዜጋታት፣ ኣብ ሃገራት ኤውሮጳን ኣሜሪካን ተዓቒቦም ብሰላም ይነብሩ ምህላዎም እትኸስስ ቱርኪ፣ ብሰንኩ ምስተን ሃገራት ከም እተፈሓፍሐት ጸብጻባት ይጠቕሱ። መንግስቲ ቱርኪ ገበነኛታት ናይቲ ዕልዋ ንምልቃም ዝኣወጆ ህጹጽ ናይ ሓደጋ እዋን ድንጋገ ዝሓለፈ ሰሙን ንሻብዓይ ግዜኡ ከም ዘናውሖ ዝፍለጥ እዩ። ኣብ መወዳእታ፣ ወኪል ጠፈር ኤውሮጳ ኣብ ምክትታል ኣከባቢ እትነጥፍ ዘመናዊት ሳተላይት ናብ ጠፈር ከም ዝወንጨፈ ተገሊጹ። እዛ ካብ ሩስያ ዝተወንጨፈት ሰንቲነል 3B ዝተሰምየት ሳተላይት ናይ ማያዊ ኣካላት ብሓፈሻ ውቅያኖሳት ባር። ብዘይካዚ እዛ ሳተላይት ኣብ ምስኣልን ምድህሳስን ጫካታት እውን ተልእኾ ከም ዘለዋ ተፈሊጡ ኣሎ። ወኪል ጠፈር ኤውሮጳ ነዛ ሓዳስ ሳተላይት ደሚርካ ኣቐዲሙ ኣብ ተመሳሳሊ ተልእኾ ዝነጥፉ ሸውዓተ ሳተላይታት ናብ ጠፈር ከም ዝወንጨፈን እወንታዊ ውጽኢት ከም ዝረኸበሉን ኣፍሊጡ ኣሎ። እቲ ወኪል ብተወሳኺ ካብዛ ተላኢኻ ዘላ ሳተላይት ዝማዕበላ ሳተላይታት ንምልኣኽ ይሰርሕ ከም ዘሎ እውን ብተወሳኺ ሓቢሩ። ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ንኡስ ዞባ ዳህላክ ተሳታፍነት ኣብ መኣዲ ትምህርቲ ዘተባብዕ ዕብየት የመዝግብ ኣሎ። ህዝቢ መሰረታዊ ጽገና ኣብ ዝግበረሉ ዘሎ ጽርግያ እንዳ ጊዮርጊስ ማይምነ ማእቶታዊ ንጥፈታት ኣካይዱ። መራሕቲ ሰሜንን ደቡብን ኮርያ ሎሚ ክራኸቡ ምዃኖም ተገሊጹ። ንሽበራ ዝግበር ምወላ ንምቁጽጻር ዝዓለመ ዋዕላ ኣብ ከተማ ፓሪስ ይካየድ ኣሎ። ዜና ኣብዚ ይፍጸም።